أمتعنا هابلنا زخبركم تخاطلت حبرة ميديا على تعوزين حيث نمطنا لنا فلما قلنا قندر استطم كونريل لما كزودو بسراوي تقراي سقوم تقوم تصدلو تحبيرو كساو عطر شوعات تقري أو تقراي تورنت كجمر مخانو تقليتو كوماندي إيرترا برقيرات كم زمارخة تحبيرو دروني إيتيبيا بزمن أوصارا دران كم تحمششت زقلت زينا وطيو زبلون قالتنا لونا حج دمان أبزرزرم كونريل دمك أزودو بسراوي تقراي سقوم تقوم تصدلو تحبيرو كفلفلاتنا ترقوا حاوريتا خمس قلتو أو معراب تقراي تجمر أوبريشن أو لعلى هذا تقراي دار مزنات زفات أمودنا وروح يصفني حيلتاتا محران يسرقوا خمس لو درقونا حاوريتا يرد بأوي أحمد زمر حبل زقنا أورومو أو معراب تقراي عاريد سلو دلو صنفني حيلة أم حرق وصن أو معراب تقراي دلونا يصنفني حيلتاتا محران حيلة خفرسن وصينا اللقيلو مجلس انتوز أكوان تمجلس سيرا خمس غونة تفلتو بلصقنا اتا اجندا بيጌታቸው ረዳ ገይሮ ክልቃቅ ዝገበረ ናይ ኢትዮጵያ ምክክር ኮሚሽን ኣብ መቐለ ዘተኻካይድ ዝወፀ ትልም ስለ ዘለዎ ነቲ ትልም ተቃውሞ ሃየጋጥም ስለ ተሰገዩ ክብሉ ይገልጹ እታ ምዕራብ ትግራይ ዘመሓድር ዘሎ ናይቶም ጽንፈኛ ሓይልታት መራሒ ድማ እቲ ብጌታቸው ረዳ ተዋህቦ መግለጺ ብልጽግና ካብ ሓቂ ዝረሓቐ ከም ዝኾነ ገሊጹ ኣሎ እቲ ሓላፍ ጽንፈኛ ሓይልታት ወሲኹ ከም ዝገለጾ ዝጥንክር እምበር ዝፈርስ ስርዓት የለን ክብል ሓቢሩ كفلفلات 4 كيلو ترقوا حاوريتا خمس حبرو سراوي تقراي تورر غزاتن مملاس وتادراو سقم تقوسدي تباهيلو سلتسقم بلصقنا غزن مغزات زفطر اجندا يقبلو يገልጹ ስለዚህ ድማ ብልጽግና ሆነ ኢሉ ዝዘርግሖ ዘሎ ፕሮፓጋንዳ እምበር ሓቅነት ከም ዘይብሉ እቶም ፍልፍላት 4 ኪሎ ገሊጾም እዚ ከምዚ ልናሃለወ ገበነኛ ኮነሬል ደመቀ ዘውዱ ካብዛ ዓለም ተሰናቢቱ ዝብል ሚስጥራዊ ሓበሬታ መነጋገር ከም ዝኾነ ተሓቢሩ كونريل دمك زودو أو معراب تقرأ تقايد شفشافات زتحاورن بعالم لك حق حتى تقبو قمنيا خمس خونه فلات يغون انبر قمنيا كونريل دمك زودو أو كرم حق عالم انتي بس حب سقوم تقارم سواعا خابز عالم كم تسنابتنا تقلت يركب بمسارة الترغى حاوريتا كونريل دمك زودو آخي وعوز مرحلو بستقايدن هندوتاون اي قرص أسرحيت بقى ما يتغطرون سفمانيا حيلتات تقتلن انت مارقون قبلنيا كونريل دمك زودون كابز عالم كم تسنابته مشراو فلفلات ناقلت يركبو كاب معراب تقراي ترغى حاوريتا وسيقو خمس قلتو 4 ساعة بزو سدو زلو هندوتاو تتصنع المتقعتي صنفنيا حيلتات محرانا ايدم يرخو خمس زلو تحبيرو صنفنيا حيلتات محرا معراب تقراي رستم كقبروا مسرعة 4 كيلو كسورحن تصنحكوان حجيقن تسفاي قرط سلو زلو نورتهم بيتسوهم ناب كل محرا يوقعزو خمس زلو زرخمنا حاوريتا يرد زم صنفنيا حيلتات محرا غزا يكون كالي نبرت تقراي وريسهم ناي وعالم كابز قبروا عامتات تقطر انتخون زبزح نبرت ناب غندر كم زقعزو فلفلات يحبرو ساو 10 شوعات تري أو تقراي تورنت كجمر مخانو تقليصو هذا تقراي بترقاقام تورنت تقودن تورنت أطبيق تصلي مخانو زفلت أكو أنت خونه حجون مليسون عب تورنت يعطو خمس اللو خامش راو في الفلات ترقوا حابري تارد بلسقنا مشاركتنا أبلع على هزب تقراي بزخوفة جنسة وغينات 1 مليون زخون هزب تقراي كم زهالقو علم لقاوة أكلات هفاقم زقبروا مطنعات يرقاقز كابز بتوزع بزح حساب حيلة تقراي بزوصح كبيد مقدعات تصرح زي غير مخانو بيتسب أو كبيد محرقو بخمس ودقو كاب تقراي ترقى حابر ترد سلازي دما هزب تقراي بترقاقام تورنت تقود سلازغونه دمز تورنت كسمع زي دل أكو عن تقونه تورنت كنك خمسة يقري تمشتراو فلفلات قليتهم زي كمزي لنا على حج ترقى حابر تخمس قرصهم تورنت جمر له معان تخم تفلت تحبيرو بمسارات مشتراو فلفلات 4 كيلو أو لعل تقراي تحاسو تورنت كساب ترى 10 شوعات أو زلو قدق جمر كم زغيلي قلت ناي سمرت بارتي ناي ميديا سراويت بوغنو أو تقراي تورنت جمر كم زلو ناقلت يركب بمسارات حاوري تأذ ناي سمرت بارتي ناي ميديا سراويت حوحات متقعت تجمر كم زلا يقلت الله وانا علم اوفر دقفت سمرت بارتي حوحات تورنت جميرا بزبل شفان بلصقنا تورنت نقجمر شفان نمهاب كم زغونه تفليتو سلازل ما فلفلات 4 كيلو دقفت سمرت بارتنا حارز قوارم قدايا فرق طري كاب تورنت كجمر مخانو زبل انتقون بلصقنا حجون حيل ممارز قوسر مدلوات مودو بعالو عرس قتلت هاب من فصام كالي ترغم كهلو خم زي هلو تغليصو بلصقنا ابز حجو وان بفانن سراويت اورومن ناصانت ግንባርን بزبصح زلخ بيد كسارا خصاور كم زي كالن سراويت ببزح نافرسه ايدي هب كم زلنا تغلص يركب
لهذا سعيد ما بأبي أحمد زمرح بلصقنا أورومو أديس أبابا طرح كم حادر كم تجددن كاو أديس أبابا 10 كيلومتر وطي خጓዓዝ كم زي يخيلن فلفلات يحبرو ኣብዚ ከቢድ ኩነታት ዘሎ ብልጽግና ምስ ትግራይ እውን ኩናት እንተኸፊቱ በዓሉ ዕድመ ስልጣኑ ይሕፅር ከም ዘሎ ምሁራት ገሊፆም እቶም ምሁራት ወሲኾም ከም ዝገለፅዎ ስርዓት ብልጽግና ኣብ ላዕሊ ተንጠልጢሉ ዘሎ እምበር መሰረት ዘይብሉ ብምዃኑ ብቐሊሉ ካብ ስልጣኑ ክእለ ከም ዝኽእል ሓቢሮም ብልጽግና ተኣማመነሎም ኣሜሪካን ሕብረት ዓረብ ኤምሬትን እኳ እንተኾኑ ካብ ህዝቢ ድጋፍ ስለ ዘይብሉ ኣብ ጎኒ ዘለዉ ሓያላት ሃገራት ከድሕንዎ ከም ዘይኽእሉ እናተገለጸ ይርከብ ኮማንዶ ኤርትራ ብርጌዳት ከም ዝማረኸ ተሓቢሩ ብልጽግና ዋና መራኸ ኣካላት ኤርትራ ብድሮን ብምትካዕ ኤርትራ ብቐሊሉ ክንቆፃፀር ኢና ክብል ከም ፀንሐ ዝዝከር እዩ ብልጽግና ናይ መጀመርያ ታርጌት ክገብረን ዝሓሰብ ኣካላት ኤርትራ ዋና ማእኸል ቴሌኮሙኒኬሽን ኤርትራ ሓይሊ መብራህቲ ኤርትራ መዕርፎ ነፈርቲ ኤርትራ መኻዚን ኣፅዋር ዝርከበሎም ዋና ቦታታት ወዘተ ከም ዝኾኑ ፍልፍላት ይሕብሩ ብልጽግና ነዞም ወሰንቲ ማእኸላት ኤርትራ ብድሮን መጥቃዕቲ ብምፍፃምን ካብን ናብን ዝግበር ምንቅስቓስ ብሓይሊ ድሮን ጠጠው ክብል ብምግባር ኤርትራ ብቐሊሉ ንምቁፅፃር ትልሚ ኣውፅኡ ይሰርሕ ከም ዝነበረ እቶም ፍልፍላት ወሲኾም ይገልፁ ትልሚ ብልጽግና ተረድእ ስርዓት ህግደፍ ወገኑ ዘመናዋት ዝበሃላ ድሮናት ካብ ኢራን ሩስያን ብምሽማት ወታደራዊ ሓይሉ ብምጥንኻር ብልጽግና ዝሓስቦ ትልሚ ተግባራዊ ከይኸውን ከም ዝገብሮ ተፈሊጡ እተን ኤርትራ ዝወነነተን ዘመናዋት ድሮናት ክልል ኣየር ኤርትራ ብዘተኣማምን ኩነታት ካብ ምሕላው ሓሊፈን ክሳብ ኣዲስ ኣበባ ተጓዒዘን ከጥቅዓ ከም ዝኽእላ ተሓቢሩ ስለዚ ድማ ብልጽግና ኦሮሞ ኣብ ልዕሊ ኤርትራ ዝሓሰቦ ትልሚ ከም ዝፈሸለን ወደብ ዓሰብ ኣካል ኢትዮጵያ ንምግባር ዝነበረ ሕልሚ ጽልምት ከም ዘሎ እናተገለጸ ይርከብ እዚ ከምዚ ኢሉ እናሃለወ ኤርትራ ኣብ ልዕሊ ሰራዊት ብልጽግና ሃንደታዊ መጥቃዕቲ ከም ዝፈጸመትን ብርጌዳት ብልጽግና ከም ዝተማረኹን እናተጸብጸበ ይርከብ ካብ ክልል ዓፋር ተረኸበ ተወሰኺ ሓበሬታ ከም ዝገለጾ ንፍተሻ ዝወፀት ብርጌድ ብልጽግና ካብ ዝወፈረቶ ከም ዘይተመለሰት ይሕበር ብመሰረት ዝተረኸበ ሓበሬታ ብርጌድ ሰራዊት ብልጽግና ንፍተሻ ናብ ግንባር ቡሬ ኣብ ተጓዓዘትሉ መስመር ተሰሓሒታ ክትወፅሉ ናብ ዘይትኽእል ስፍራ ስለ ዝኣተወት ብሰራዊት ኤርትራ ተኸይባ ኢዳ ክትህብ ከም ተገደደ ተገሊጹ ብልጽግና ብዛዕባ እዚ ጉዳይ ዝሃቦ መግለፂ ከም ዘየለን ዝፍለጥ እንትኸውን ናይ ስርዓት ህግደፍ ደገፍቲ ዝኾና መዓኸረን ዜና ግን ኣባጊዕ ብልጽግና ተዓጊተን እናበላይ ፅብፅባ ከም ዘለዋ ተፈሊጡ ሓቅነት እዚ ሓበሬታ ንምርግጋጽ ቀጻላይ ምፅራይ ዘድልዮ እንትኸውን ደገፍቲ ህግደፍ ዝኾና ሚድያታት ግን እቲ ዜና ሓቂ ከም ዝኾነ እናፀብፀባ ይርከባ እዚ ከምዚ ኢሉ እናሃለወ ኣብ መንጎ ብልጽግናን ኤርትራን ዘሎ ጉዳይ ግን ኣብ ዝኸፍአ ኩነታት ከይሻጋገርን ትግራይ እውን ዓውደ ኩናት ከይትኸውን ከቢድ ስግኣት ከም ዘሎ ተገሊጹ ስርዓት ህግደፍ ኣብ ክልል ዓፋር ኣንጻር ስርዓት ብልጽግና ዝኾኑ ሓይልታት ከሰልጥን ከጠልቅዕን ድሕሪ ምጽናሕ ሕጂ ግን እቶም ሓይልታት ኣንጻር ብልጽግና መጥቃዕቲ ክጅምሩ ከም ዝገበሮም ፍልፍላት ይሕብሩ ስለዚ ድማ ስርዓት ህግደፍ ብልጽግና ብውሽጢ ሓይልታት ክውጠርን ስልጣኑ ኣብ ከቢድ ሓደጋ ክወድቕ ምግባርን ዕውት ስራሕ ከም ተሰርሐ እናተገለጸ ይርከብ ድሮን ኢትዮጵያ ብዘመናዊ ፀረ ድሮን ከም ተሓምሸሸ ተሓቢሩ ካብ ፍልፍላትና ተረኸበ ሓበሬታ ከም ዝገለጾ ብልጽግና ኦሮሞ ዘለዎ ሓይሊ ድሮን ተኣማሚኑ ኣብ ልዕሊ ህዝቢ ትግራይን ህዝቢ ኤርትራን ጦርነት እንተጀመረ እኳ እተን ዝምክሐለን ዝነበረ ድሮናት ኣብ ትሕቲ ቁፅር ፀረ ድሮን ራዳር ብምእታዊ ሕምሸሻ ከም ዘለዋ እናተገለጸ ይርከብ ኢትዮ ፎረም ኣብ ሰሙን እዚ ከም ዝፀብፀቦ ሰራዊት ኤርትራ ናብ ክልል ዓፋር ከም ዝኣተወትን እተፈርሐ ኩናት ኢትዮ ኤርትራ ይጅምር ከም ዘሎን ገሊጹ ምንባሩ ዝዝከር እዩ ካብ ካልኦት ፍልፍላት ተረኸበ ሓበሬታ ከም ዝሕብረውን ሰራዊት ኤርትራ ብምዕራብ ትግራይ እውን ከም ተፀጋዕን ብልጽግና ኦሮሞ ዘይተፀበየን ዘይደለየን ይኸውን ከም ዘሎን ተገሊጹ ዋና ዓላማ ብልጽግና ኦሮሞ ስርዓት ህግደፍ ምእላይን ወደብ ዓሰብ ምውናን እኳ እንተኾነ ንግዚኡ ግን ሰራዊት ትግራይ ፈልዩ ንምውቃዕ ናይ ድሮን ናይ እግረኛ መጥቃዕቲ ከም ዝጀመረ ይፍለጥ ይኹን እምበር ትግራይ ኣብ ትሕቲ ቁፅር ብልጽግና እንተኣትያ ብልጽግና ቀፂሉ ድማ ኣብ ልዕሊ ህግደፍ ወታደራዊ ስጉምቲ ከም ዝወሰደ ኣቐዲሙ ተረድእ ስርዓት ህግደፍ ኣብ ልዕሊ ህዝቢ ትግራይ ተወልዐ ኩናት ንዓይ እውን ናይ ምንባርን ዘይምንባርን ጉዳይ እዩ ብምባል ሰራዊቱ ከም ዘእተወን ኣድላይ ኣፅዋር እውን ይቐርብ ከም ዘሎን ዝረኸብናዮ ሓበሬታ ይርድእ ስለዚ ድማ ብልጽግና ካብ ስልጣኑ ዝእለየሉ ግዜ ከም ዝኣኸለ ሊቃውንቲ ፖለቲካ እናገለጹ ይርከቡ እዚ ከምዚ ኢሉ እናሃለወ ሕጂ ተረኸበ ሰበር ዜና ከም ዝሕብሮ ካብተን ዘመናዋት ድሮናት ኢትዮጵያ ሓንቲ ብፀረ ድሮን ቴክኖሎጂ ከም ተሓምሸሸትን ተሓቢሩ ካብ ፍልፍላትና ተረኸበ ሓበሬታ ከም ዝሕብሮ እታ ብሚልዮናት ዝተገዝአት ሓዳሽ ድሮን ብልጽግና ኣብ ትሕቲ ቁፅር ራዳር ህግደፍ ዝኣተወት ኣብ ግንባር ቡሬ ከም ዝኾነ ተሓፈሊጡ ኣሎ ብልጽግና ኦሮሞ ብዛዕባ ኣብ ፅሮን ድሮን ሓይልታት ኤርትራ ተሓምሸሸት ድሮን ዝምታ እንተመረፀ እኳ ናቕፋ ፕረስ እትበሃል ናይ ኤርትራ ሚድያን ዛራ ሚድያን ግን እቲ ሓበሬታ እናቃልዕዎ ይርከቡ ኣብይ ኣሕመድ ሓይሊ ድሮን ተኣማሚኑ ሙሉእ ኤርትራ ኣብ 3 መዓልቲ ውሽጢ ክቆፃፀራ እየ ነበለ እንተፀንሐ እኳ
እተን ዘዋፈረን ድሮናት ኣብ ስለላ እንዳሃለዋን ገና መጥቃዕቲ እንተጀመራን ብፀረ ድሮን ቴክኖሎጂ ኤርትራ ምሕምሻሽ ምጅማረን ንመራሕቲ ብልፅግና ዓብዪ ምድድጋፅን ከም ዝፈጠረሎምን ካብ ወታደራዊ ፍልፍልናትና ዝተረኸበ ሓበሬታ ይረድእ። ስለዚ ድማ ስርዓት ብልፅግና ወታደራዊ ዓቕሚ ኤርትራ ኣናኣይሱ ከም ዝገምገመ ምዃኑ ዘመላኽት ከም ዝኾነ እናተገለፀ ይርከብ። እቲ ካብ ወታደራዊ ፍልፍላት እናተረኸበ ሓበሬታ ከም ዝሕብሮ ትግራይ እውን ካብ ድሮናት ብልፅግና ክስዕብ ዝኽእል ጥቃዓት ንምክልኻል እትሰርሕ ከም ፀንሐት ተፈሊጡ ኣሎ። ዜናታት ናይ ዝዕለት ነዚኦም መስሊ ነይሮም። ስለምክታልኩም ኣመስግን። ሰላም